ኣብ መሬት ይኹን ማኾ ሓመድና ኣሕሊፍና ኣይንህብን ንጠማይ ባሕርና። ስለዚ ድማ እዩ ተሰኪምናዮ ብረት መስዋእቲ ከፊልና ዕርቡና ይሓርነት። ሓማሴን ሰራየ ኮለጉ ዘይደንከል፣ ሓማሴን ሰራየ ኮለጉ ዘይደንከል፣ ሰምሃር ሰምሒት ባርካ ጋሽ ኩሉ ምሳሕል፣ ንዑ ንተኣከብ ጉዳይና ነዕልል። ክቡራን ተኸታተልቲ መደብና፣ ከመይ ውዒልኩም፣ ከመይ ሓዲርኩም? ምሳኹም ሬድዮ ድምፂ ሓርነት ሃገራዊ ውህደት ካብ ሃገረ ሽወደን። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ትንሳኤኻ እዩ ናይ ሓርነትካ ደወል። እዚ ሬድዮ ድምፂ ሓርነት ሃገራዊ ውህደት ካብ ሃገረ ሽወደን እዩ። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ። ናይ ሓባር ጉዕዞ እዩ ዝሓጸረ መንገዲ። ክቡር ምስጋና ንነፍስሄር የማነ ገብረ ሚካኤል። ዘይወድቕ ቃላቱ በዚ ምቁር መሃሪ ዜምኡ ከፊትና እንሆ መደብና ሎሚ ዕለት 14 ሕዳር 2020 ዓመተ ምህረት እንጂ ሰዓት 1 ደቂቕ መደብና ብክልቲኦም ዖንላይን ቋንቋታት ትግርኛን ዓረብን ንጅምር። ከምቲ ዝሓለፈ ኣይርከብን ሰላም መግዛእቲ ከይተረፈ። ጸላኢ ንጥቕሙ መሬት ክመቓቕሎ ኣይትተዓመተሉ ሻምናኻ ነልዕሎ። ብምቕጻል ክቡራን ተኸታተልቲ መደብና ምንሳይ ኢሎም መደባትና ንምልላይ ዝኣክል ቀዳማይ ከምቲ ልሙድ ሰሙናዊ ዜና ብኩነታት ሃገርናን ተሃዋሲ ኩነታት ናይ ጎረቤትን ዘሎ ዝትንክፉ ክኾኑ እዮም። ከምኡውን ብዛዕባ ኮሮና ቫይረስን ካልእ ማልእን ክኸውን እዩ። ምስኡ ኸዓ ርእሲ ኣንቀጽ ናይ ሰልፊ ዲሞክራሲ ህዝቢ ኤርትራ ሳዕቤን ውግእ ኣብ ትግራይ ናብ ኤርትራ። ስለዚ እቲ ተሃዋስነቱ ክሳብ ክንደይ መሪር ምዃኑ ርእሲ ኣንቀጽ ናይ ሰልፊ ዲሞክራሲ መብርሂ ክህበና እዩ። ወገነይ ወገንካ ብሃይማኖት ቀቢላ ወጊድ ምፍንጫል ናይ ጥፍኣት ካኼላ። ምስኡ ሰኒና ኸዓ ነዞም ናይ ብሓቂ ዘይርድኡ ዘይሰምዑ ደገፍቲ ስርዓት ኣስመራ ናይ ህግደፍ ብቓል ናቱ ዝበሎም እዚ ኩሉ ጥልመት እዚ ኩሉ ክሕደት ትሕብር ሓጻር ናይ 3 ደቂቕ ከዓ ሓበሬታ ብኣፎም ብኢዶም ብመልሓሶም ዝበልዎ ከነቕርብ ክንፍትን ኢና። ሃገረይ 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 ኤሪትራ ዓዲ ስገም ስርናይ ጣፍ ዕፉን መሸላ። ሃገረይ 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 ኤሪትራ ዓዲ ስገም ስርናይ ጣፍ ዕፉን መሸላ መደበር ባቡራት ማያት ቀይሕ ባሕራ። ነዚ ናይ ሎም መዓልቲ ዘሰነየና ኸዓ ህቡብ ስነ ጥበባዊ ኪሮስ ኣስፋ ኸዓ መሰነይታ ዘይት መሃሪት ዝኾነት ዜምኡ ጌርና ከነቃናብር ክንፍትን ኢና። ኣብ ርእሰ ውሳኔ ናይ ህዝቢ ዘይኣምን እንታይ ኣፍሊጥዎ ንሰላም ዝልምን። ብምቕጻል ዘለኩም ርእይቶ ሓበሬታ ከምኡውን ህዝባዊ ኣስተምህሮን ሓበሬታን ምርጫ ደርፍን ዝኾነ ይኹን ነገር ድምፂ ሓርነት ጊሜይል ኣቲኹም ክትጽሕፉልና ኩሉ ግዜ መርሓባ ንብለኩም። ሓሙስ ናባና ክበጽሕ ከዓ ምእንቲ ክንሰርዖ ንላቦ። ቀጺሉ ኣገዳሲ ምስ ዝኸውን ናይ ስቱድዮና ቁጽሪ ስልኪ 0312619 ካብ ውሽጢ ሃገረ ሽወደን፣ ካብ ወጻኢ ምስ ዝኸውን ከዓ 0046312619 መርሓባ ንብለኩም። ኣብ ርእሰ ውሳኔ ናይ ህዝብታት ዘይኣምን። ድሕሪ ምጭራሽ መደብና ከዓ ነቶም ቀጥታ ክሰምዑና ዘይከኣልኩም ኣብ ዩቱብ ቆሪጽና፣ ናብ ድምፂ ሓርነት ወይ ሓርነት ኦርግ ኣብኡ ክንልጥፎ ኢና። ሕጂ እውን ምናልባሽ ላይፍ ኣብ ፌስቡክ ክትረኽቡና ክሰምዑና ከም ትኽእሉ ከማን ተስፋ ይገብር። ብጻይና ማሕሙድ ስዶ ክህሉ። ስለዚ ናይ ሎም መደብ ኣቕረብትን ኣዳለውትን ብቋንቋ ዓረብ ኣምጀድ ያሲን፣ ብትግርኛ ከዓ ብጻይ ባይረ ገብረወልድን ፀሃይ ቀለታን ኢና። ሰናይ ምክትታል ግበረልና። ድሕሪ ቁሩብ ደቂቓ ኣብ ርእሲ ዜና ክኣቱ እየ። ኣርእስተ ዜና ዕለት 14 ሕዳር 2020 ዓመተ ምህረት ፈረንጂ። ሽወደን። መንግስቲ ሽወደን ሓድሽ መልክዕ ዝሓዘ መንበሪ ፍቓድ ማለት ካርድ ኡፕሆልቲልስታንድ ኩርት ተሰሪሑ ከም ዘሎ ሓቢራ። እዚ ከምዚ ኢሉ እንከሎ መንግስቲ ሽወደን ንብሕታውያን ዝኾና ናይ ሃይማኖታውያን ቤት ትምህርትታት ክዓጹ መደብ ከም ዝገበረ ተፈሊጡ። እዚ እናኸደ ከሎ ኣብ ቤልጅየም ንቁርኣን ከቃጽሉ ዝወሰኑ ሕሉፋት ደቂ ዳንማርክ ካብ ቤልጅየም ከም ተሰጉ ተፈሊጡ። ብተወሳኺ ብስራት ማለት እዩ ዝሕጉስ ኣድማዕነቱ ክሳብ 90 ካብ ሚእቲ ዝኾነ ጸረ ኮሮና መድሃኒት ክታበት ከም ተረኽበ ተፈሊጡ። እዚ ከምዚ ኢሉ ከሎ ሕቡራት ሃገራት ኤውሮጳ ንመኸተ ለበዳ ኮቪድ 19 ዝውዕል ንሃገራት ምብራቕ ኣፍሪቃ ተወሳኺ ባጀት ከም ሰልዐ ተፈሊጡ። ብተወሳኺ ብዓባይ ብሪጣንያ ዓዲ እንግሊዝ ካብ ኤውሮጳ ሕብረት ምስ ወፀት ዜጋታት ናታ መንበሪ ፍቓድ ክሓቱ ክጅምሩ ከም ምዃኖም ተፈሊጡ። ስዒቡ ብዛዕባ ግርጭት መንግስቲ ኢትዮጵያ ምስ ክልል ትግራይ ብዙሓት ግርጭት ካብዚ ዝሃደሙ ሱዳን ይኣትዉ ከም ዘለዉ ተፈሊጡ። ነዚ ክገብር ከዓ ሱዳን ዶባታ ዓጽያ ከም ዘላ ይሕበር። ብሰንኪ ዝውግእ እዚ ክልል ትግራይ ዝካየድ ዘሎ ኲናት ናብ ሱዳን ዝውሕዱ ዘለዉ ብዝሒ ኢትዮጵያውያን ልዕሊ 11,000 ከም ዝበጽሐ ናይ ሕቡራት መንግስታት ሓቢሩ። ዜና ብዝርዝር። ሽወደን ሓድሽ መልክዕ ዝሓዘ መንበሪ ፍቓድ ማለት ካርድ ኡፕሆልቲልስታንድ ኩርተት ተሰሪሑ። ኣብ ሃገር ሽወደን ዝነብሩ ፍቓዶም ዝረኸቡ ሰባት መንበሪ ፍቓድ ወረቐት ከም ዝወሃቦም ይፍለጥ። ኣብ ቀጻሊ መንበሪ ፍቓድ ወረቐት ካርድ ኣብ እትወሃበሉ እዋን ፍልይ ዝበለ ሓድሽ ካርድ ከም ዝኾነት ይሕበር። እቲ መምዘኒታቱ ብደረጃ ኤውሮጳ ሕብረት ዝተሰርሐ ካርድ ናይ ሓሶት ክትገብሮ ወይ ከዓኒ ተዝዊር ክትገብሮ ኣጸጋሚ ከም ዝኾነ ከዓ ይፍለጥ። ብተወሳኺ ድማ ዜጋታት ሃገራት ኤውሮጳ ሕብረት ሓደ ዓይነት መልክዕ ዘለዎ መንበሪ ፍቓድ ወረቐት ክህልዎም ዝዓለመ ከም ምዃኑ ይሕብር። እዚ ቅድሚ 1 ታሕሳስ 2020 ዝወፀ ዝተረከብናዮ መንበሪ ፍቓድ እንተሃልዩካ ምቕያር ኣየድልየካን እዩ። መንበሪ ፍቓድካ ክሳብ ዝወድቕ ዕለት ክትጥቀመሉ ትኽእል ኢኻ። መንበሪ ፍቓድካ እንተ ደኣ ተናዊሑ ወይ መንበሪ ፍቓድ ወረቐት ዝወድቀሉ ዕለት ምስ ኣኸለ ግን፣ እዚ ሓድሽ መንበሪ ፍቓድ ወረቐት ብመንገዲ ተመዝጊቡ ዘሎ ኣድራሻኻ ክበጽሓካ እዩ ክብል ቤት ጽሕፈት ኢሚግሬሽን ናይ ሃገር ሽወደን ንኹሉ ሓቢሩ። እዚ ከምዚ ኢሉ እንከሎ፣ መንግስቲ ሽወደን ንብሕታውያን ዝኾና ናይ ሃይማኖት ቤት ትምህርትታት ክዓጹ መደብ ገይሩ። ንሃይማኖታዊ ኣብያተ ትምህርቲ ዝወሃብ ኣብ ምትካል እግሪ ዝወሃብ ሓገዝ ተባሂሉ ብመንግስቲ ዝግበር ደገፍ ዳግመ ግምት ክግበረሉ መንግስቲ ሽወደን ከም ዝወሰነ ሓቢሩ። ዝተፈላለዩ ትካላት መንግስቲ ሃገር ሽወደን ኣብ ከምዚ ዝኣመሰለ ኣብያተ ትምህርቲ ቆልዑት እናተምሃሩ ኣተሃናንጾም፣ ብፍላይ ከዓ ገለገለ ጉጅለታት ሃይማኖታዊ ኣኽራርነት ይጥቀሙሉ ኣለዉ ዝብል መረረ እናዓበየ ምስ ዝመጽእ ዝተኣሳሰረ ከም ምዃኑ ጸብጻባት የመልክቱ። ስዒቡ ዝመጸ ሓበሬታ ኣብ የብለ እትርከብ ኣብ መባእታ ቤት ትምህርቲ ሻድሻይ ክፍሊ እትምህር እስላማዊት ናይ ብሕቲ ቤት ትምህርቲ ኒያ ካስተት ኣብ መጀመርታ ዓመት 2020 ስርሓ ክተቋርጽ ክትዕጾ ምዃና ተቆጻጸሪት ቤት ትምህርቲ ናይ ሃገር ሽወደን ከም ዘበለት ሬድዮ ሃገረ ሽወደን ኣቃሊሓ። እዚ ከምዚ ኢሉ እንከሎ፣ ኣብ ቤልጅየም ንቁርኣን ከቃጽሉ ዝወጠኑ ሕሉፋት ደቂ ዴንማርክ ካብ ሃገራ ሰጒጓ። ቁርኣን ንኸቃጽሉ መደብ ዝነበሮም ሓሙሽተ ደቂ ዳንማርክ ከም ተሰጉ ንሓደ ዓመት ዝኣክል ኣብታ ሃገር ከይቅልቀሉ ከም ዝኣገደት ተፈሊጡ። ንሳቶም ኣብ ማሕበረኮም ኣስላም ብብዝሒ ዝቕመጥሉ ኣብ ርእሲ ከተማ ብራስልስ ዝርከብ ከባቢ ነቲ ፍጻሜ ከካይዱ መዲቦም ከም ዝነበሩ ክብል ቢቢሲ ማዕከን ዜና ሓቢሩ። ብመሰረት ገጻት ፌስቡክ ናይዞም ሓሙሽተ ሰባት ሰዓብቲ ሕሉፍ የማናውያን ደቂ ዳንማርክ ፖለቲከኛታት ራሙስ ባሉንድ ዝተባህሉ ከም ምዃኖም ከዓ ይፍለጥ። መራሒኦም ኣብ ዝሓለፈ ረቡዕ ኣብ ርእሲ ከተማ ፈረንሳ ፓሪስ ቅዱስ ቁርኣን ከቃጽል ዘለዎ መደብ ድሕሪ ምግላጹ ከም ተሰጎ ተፈሊጡ። ኣብ ወርሒ ነሓሰ ሽወደን ን2 ዓመት ናብ ሃገራ ከይኣቱ ከም ዝኸልከለቶ ብጽዩፍ መልሓሱ ኣብ ዴንማርክ ንሓደ ወርሒ ተኣሲሩ ምንባሩ ድማ ተመልክት። ንጉዳይ ሓተት ዕቑባ ኣብ ቤልጅየም ከከታተል ዝጸንሐ ሚኒስተር ሳሚ ማህዲ ንጥፈታት ሕሉፍ የማናውያን ኣመልኪቱ ሓደገኛ ቅልውላው ኣብ ልዕሊ ማሕበራዊ ስርዓትና ዘስዕብ እዩ ክብል ገሊጹ። ንሱ ድማ ኣብ ገጻት ማሕበራዊ መራኸቢ ናይታ ስትራም ኮርስ ሃርድላይን እትበሃል ሰልፉ ጸረ እስላማዊ ቪድዮታት፣ ፖስተራትን ከም ዝልጥፍ ይፍለጥ። ከም ቀጻልነቱ ድማ እዞም ሰዓብቱ ኣብ ሞሌን ቤክ ሴንት ጆን ዝተባህለ ብብዝሒ ደቂ ማሮኮ ዝነብሩሉ ኣብ ብራስል ዝርከብ ከባቢ ቅዱስ ቁርኣን ከቃጽል መደብ ከም ዝነበሮ ፖሊስ ፈሊጡ ክትብል ናይቲ ከባቢ ዝርከብ ሓበሬታ ገሊጻ። ፖሊስ ብግቡእ ናብ ሕጊ መስርሕ ተኸቲሎም ነቶም ሓሙሽተ ሰባት ድሕሪ ምምርማሮም ጉዳዮም ናብ ህዝባዊ ኣኽባር ሕጊ ምስጋር ተፈሊጡ። ኣብ ዒራቃዊት ስድራ ቤት ዝውለድ ሚኒስተር ማህዲ በቲ ናይ ምስጓግ ውሳኔ ዝተሰምዖ ሓጎስ ምግላጹ ኣመልኪቱ። እዞም ሰባት ንማሕበራዊ ርግኣት ስርዓትን ብጣዕሚ ኣስጋእቲ ብምዃኖም ብቕጽበት ከም ዝስጎጉ ኮይኑ ክብል ማህዲ ኣብ ዝሃቦ ጋዜጣዊ መግለጺ ተረጋጊጹ። ዘሐጉስ ብስራት። ኣድማዕነቱ ክሳብ 90% ዝኾነ ጸረ ኮሮና መድሃኒት ክታበት ተረኺቡ። ክልተ ዓበይቲ ኩባንያታት መድሃኒት ዓለምና ዝኾና ኣሜሪካዊ ኩባንያ ፋይዘርን ጀርመናዊ ኩባንያ ቢዮቴክኒክ ዝተባህሉ ብሓባር ዘፍረዮ ጸረ ኮሮና መድሃኒት ኣወንታዊ ውጽኢት ከም ዝረኸብሉ ሓቢረን ክብል ቢቢሲ ኣቃሊሑ። እዚ ኣብ ልዕሊ ዝተፈላለዩ ኩርናዓት ዓለምና ዝርከቡ ኣስታት 43,500 ሰባት ዝተገብረ ፈተነ ክሳብ 90% ኣድማዕነቱ ምዃኑ ተፈሊጡ። ክሳብ ሕጂ ዝተረኣየ ኣሉታዊ ጽልዋታት ከም ዘየለ እቶም ኣፍረይቲ ሓቢሮም። ነቲ ክታበት ዘማዕብላ ዘለዋ ክልተ ኩባንያታት ኣብ መጨረሻ ናይ ሒዝናያ ዘለና ወርሒ ኣብ ጥቕሚ ክውዕል ፍቓድ ተሓቲቱ ከም ዘሎ ከዓ ሓቢረን። እቶም ኣብ ፈተና ዝቐረቡ ሰባት ገለ ክፋል ናይቲ መድሃኒት ምስ ተኸትቡ ድሕሪ 3 ሳምንቲ፣ ድሕሪ እቲ ተረፍ ናይ ካልኣይ ግዜ ተኸቲቦም ድሕሪ 7 መዓልትታት ድማ ጸረ ነብሶም ክሳብ 90 ካብ ሚእቲ ብምውሳኹ እቲ ውጽኢት ሓቢሩ። እዚ ሓድሽ መድሃኒት ክታበት ኣብ ኣሜሪካ፣ ጀርመን፣ ብራስልስ፣ ብራዚል፣ ኣርጀንቲና፣ ደቡብ ኣፍሪቃ፣ ቱርኪ ከም ዝተፈተነ ከዓ ይፍለጥ። ኣብ መወዳእታ ናይዚ ዓመት እዚ ክሳብ 50 ሚልዮን፣ ኣብ መወዳእታ ዝቕጽል ዓመት ድማ ክሳብ 1.3 ቢልዮን መድሃኒት ክታበት ከፍርዩ ከም ዝኽእሉ እቶም ኩባንያታት ሓቢሮም። እዚ መድሃኒት እዚ ኣብ 80% ዲግሪ ትሕቲ ዜሮ ክዕቀብ ከም ዘለዎ ከዓ ተወሳኺ ሓቢሮም። እዚ ከምዚ ኢሉ እንከሎ፣ ሕቡራት ሃገራት ኤውሮጳ ኣብ መኸተ ለበዳ ኮሮና ማለት ኮቪድ-19 ዝውዕል ንሃገራት ምብራቕ ኣፍሪቃ ተወሳኺ ባጀት ሰሊዑ እዩ። ኮሚሽን ኣህጉራዊ ዝምድናታት ሕብረት ኤውሮጳ ኣብ ብራስልስ ኣብ ዝሃቦ ቃል፣ እዚ ናይ 17.2 ሚልዮን ዩሮ ሓገዝ ንሶማል፣ ንሱዳን፣ ደቡብ ሱዳን ዝልገስ እዩ። ብመሰረት እቲ ኮሚሽን ዝሃቦ ቃል፣ ኣብዘን ሃገራት እዚኣተን ዝርከቡ ስደተኛታት ተመዛበሉ ዜጋታት ኣብ ምክልኻል ኮቪድ-19 ዝሕግዝ ናውቲ ረድኤት ክውዕል ምዃኑ የፍልጥ። ዝዓበየ ጎንኡ ናይዚ ፋይናንሳዊ ሓገዛት ነቲ ብኮሮና ዝያዳ ተጠቂዓ ዘላ ሱዳን ዝወሃብ 10.2 ሚልዮን ኤውሮ ክኸውን ከሎ፣ እቲ ለበዳ ንምክልኻል ዝሕግዝ ጥራሕ ዘይኮነ፣ ንሕክምናዊ ኣገልግሎት እታ ሃገር ንዝምዕብል ክሕግዝ እዩ። ንሶማል ዝወሃብ እውን 5 ሚልዮን ኤውሮ ድሮ ስደተኛታት ኣብ ውሽጢ ምዝንባል ኣጋጢሙ ንዘሎ ሶማላውያን ክውዕል እዩ። ተረፈ 2 ሚልዮን ኤውሮ መከላኸሊ ለበዳ ኮሮና ዘይኮነ፣ ኮቪድ-19 ዝኾነ ተፈላለይቲ ናውቲ መግዝኢ ዝውዕል ንደቡብ ሱዳን ዝልገስ እዩ። ሕብረት ኤውሮጳ ነዚ ዝህቦ ዘሎ ተወሳኺ ፋይናንስ ሓገዝ ንምትግባር ምስ ኢጋድን ውድብ ጥዕና ዓለምን ምትሕብባር ሶማል፣ ሱዳን፣ ደቡብ ሱዳን ክሰርሕ ከም ምዃኑ ከዓ የፍልጥ። ድሕሪ ምውጻእ ብሪጣንያ ካብ ኤውሮጳ ሕብረት፣ ዜጋታት ዓባይ ብሪጣንያ መንበሪ ፍቓድ ከም ሰቦም ክሓቱ እዮም። ሃገር ብሪጣንያ ኣብቲ ብዕለት 1 የካቲት 2020 ጀሚራ ካብ ኤውሮጳ ሕብረት ብምውጻኣ ወግዓዊ ከም ዝገበረቶ፣ እቲ ናይ ምስግጋር እዋን ድማ ክሳብ 31 ታሕሳስ 2020 ዝጸንሕ እዩ። ኣብዚ ዝተጠቕሰ እዋን እቶም ኣብ ሃገራት ኤውሮጳ ዝነብሩ ዘለዉ ዜጋታት ደቂ ዓዲ እንግሊዝ ከምቲ ቅድሚ ምውጻእ ዓዲ እንግሊዝ ኣብ ኤውሮጳ ሕብረት ዝነበረ መሰል ከስተማቕርዎ ምዃኖም ይሕብር። ብመሰረት ስምምዕ እቲ ኣብ ዓዲ እንግሊዝ ኣብ ኤውሮጳ ሕብረት ዜጋታት ዓዲ እንግሊዝ ኣብ ዝነብርዎ ሃገር ናይ ምንባር፣ ምስራሕ፣ ትምህርቲ፣ ካልእ መሰላቶም ሕሉው ክኸውን እንተ ደኣ ኮይኑ፣ ነቲ ዝምልከቶ ብመንገድታት ከጣጥሕሎም ዝብል እዩ። ባይቶ ሃገር ሽወደን 11 ሕዳር 2020 ጀሚሩ ነቲ ብብሪጣንያ ዝቐረበ እማሜ ከጽድቕ እዩ ተባሂሉ። ብመሰረት እቲ ውሳኔ፣ ብሪጣንያ ኣብ ሽወደን ካልኦት ዜጋታት ኤውሮጳ ሕብረትን ምንባር ዝቕጽሉ ኣገባብ ክዳሎ፣ ነቲ ናይ መንበር ፍቓድ ዝተሰምየ ስምምዕ ዝተወሰነ ግዜ ከም ዝሰርሕ፣ እቲ ቀንዲ ምስክር ወረቐት ከኣ 5 ዓመት ክሕደስ ይኽእል እዩ ክብል ኤጀንሲ ስደተኛታት ሃገር ሽወደን ክኢላ ሕጊ ካሚላ ኦዲን ሓቢራ። ናይ መንበሪ ፍቓድ ንምርካብ ሓደ ኣመልኪቱ ብመሰረት ሕጊ ኤውሮጳ ሕብረት 31 ታሕሳስ ናይዚ ዓመት እዚ ኣብ ሽወደን ዝቕመጥ ዝነበሩ ክኸውን ኣለዎ። ኣብ ሽወደን ዝነብሩ ዜጋታት ዓዲ እንግሊዝ ካብ 1 ታሕሳስ ጀሚሮ ናይ መንበሪ ፍቓድ ንምርካብ ሕቶ መንገዲ ኦንላይን ኣብ ገጻት ኢሚግሬሽን፣ migrationsverket.se ብምቕራብ ከቕርቡ ይኽእሉ እዮም። ሕቶ መንበሪ ፍቓድ ክሳብ 30 መስከረም 2021 ከም ዝጸንሕ እማመ መንግስቲ ሽወደን ቀሪቡ። ክሳብ እዚ ዕለት እዚ ዝበጽሕ እቶም ኣብ ሽወደን ዝነብሩ ዝጸንሑ ዜጋታት ዓዲ እንግሊዝ ስድራ ቤቶም ዝነብርዎ መሰላቶም ከይጎድሎም ከኣ ይሕግር እዩ። ኩነታት ግርጭት ኢትዮጵያን ትግራይን። ሱዳን ኣብ ትግራይ ዘሎ ግርጭት ክሳብ ዝሃድእ ንዶብ ኢትዮጵያን ሱዳንን ከም ዝዓጸወቶ ኣፍሊጣ። ተሓጋጋዚ ኣመሓዳሪ ክፍሊ ግዝኣት ከሰላ ፈታል ራሕማን ኣልኣሚን ኣብ ዶብ ብዙሕ ካብ ዘይርሕቅ ክልል ትግራይ ዘሎ ክሳብ ዝሃድእ እቲ ዶብ ተዓጽዩ ከም ዝጸንሕ ተዛሪቦም። ዝሓለፈ ዓርቢ ቀዳማይ ሚኒስትር ኢትዮጵያ ኣብይ ሰራዊት እታ ሃገር ኣብ ልዕሊ ሓይልታት ጸጥታ ትግራይ ደብዳብ ነፈርቲ ብምፍጻሞም ተወንጨፍቲ ካልኦት ከበድቲ ኣጽዋር ብምዕናዎም ገሊጾም። ኣልኣሚን ከም ዝሓበሮ ሰብ ስልጣን ግዝኣት ክፍሊ ከሰላን ከባቢኣን ካብ ናብ ኢትዮጵያ ሱዳን ዝኣትዉ ወይ ብወደል ሕለው ኣቢሎም ነቲ ኩነታት ክከታተሉ ሓደ ኮሚቴ ኣተኣይሱ ይርከብ። ኣብ ኢትዮጵያ ዘሎ ዕንወት ምህዳም ዝሃድሙ ዝሕግዙ እዮም ኢሎም ሰበ ስልጣን ሱዳን። ሰበ ስልጣን ከሰላ ዝኾነ ይኹን ጉጅለ ናብ ሱዳን ምእታው ኣይፍቀደሉን እዩ። ሱዳን ዓውዲ ኩናት ኣይክትከውን እያ ኢሎም ኣልኣሚን። ብረት ዝተዓጥቁ ዝኾነ ይኹን ኣብ ከሰላ ክኣቱ ኣይፍቀድን። ንዘይተዓጥቁ ዝሕግዙ ግን መእተዊ ዶብ ወደልሕልዮ ኮሚቴ ኣጣይስና ኣለና ኢሎም። ቀዳማይ ሚኒስትር ኣብይ መራሕቲ ህወሓት ከቢድ ኣንፅዋርን ንብረትን ብምዝራፍ ንወተሃደራዊ ካምፕታት ኣጥቂዕዎ ኢሎም ምስ ከሰሱ እዩ እቲ ግርጭት ተወልዐ። ድሕሪ ሓደ ሰሙን ምዕባለ ኣልኣሚን ወተሃደራዊ ሓይሊ ሱዳን ሓዊሱ ማሕበራት ድሕነት ሱዳን ኣብ ዶብ ኢትዮጵያን ሱዳንን ጥንቃቐ ክገብሩ ኣዚዞም። ዝኾነ ይኹን ዓይነት ዘይሕጋዊ ምትእኽኻብ ክርኢ ኣይንደልን። ኣብ ሃገሮም ዘይምርግጋእ ዝፈጠሩ ዝኾነ ይኹን ብረት ዝዓጠቑ ሰባት ጉጅለታት ኣይፍቀድን። ዶብና ካብ ሎም ጀሚሩ ንዘይተወሰነ ግዜ ዓፂና ኣለና ክብል ኣስሚዑ ኣልኣሚን። ኣብ ዶባት ትግራይን ኣምሓራን ኣብ ዝተኻየደ ግርጭት ዝሃደሙ ወተሃደራት ፈደራላዊ መንግስቲ ኢትዮጵያ ናብ ሱዳን ከም ዝኣተዉ ኣገልግሎት ዜና ሱዳን ብምጥቃስ ሱዳን ትሪቢዩን ሓቢሩ። እቲ ዜና ናይ ዓይን መሰኻኽር ብምጥቃስ ዘቕረብዎ ዜና መሰረት 30 ዝኾኑ ወተሃደራት መንግስቲ ምስ ብረቶም ዶብ ዓሊቂ ሰጊሮም ናብ ሰሜናዊ ገዳርፍ ኣትዮም ከም ዘለዉ ክሕብር ከሎ፣ እቲ ኲናት ዝሃደሞ ሓያሎ ስድራ ቤታት ናብ ዞባ ፋሸጋ ናብ ሱዳን ይሰግራ ምህላወን ተፈሊጡ ኣሎ። እቲ ኲናት ኣብ ጀመረሉ መንግስቲ ሱዳን ዶባቱ ከም ዝዓጽወ እኳ እንተተሓበረ፣ ሰራዊትን ህዝብን ዶብ ብምጥሓስ ይሃድሙ ምህላዎም የመልክት። ፈደራላዊ መንግስቲ ኢትዮጵያ ምስ ፍሉይ ሓይሊ ክልል ኣምሓራ ብምዃን ኣብ ምዕራብ ትግራይ ዝኸፈትዎ ውግእ ኣብ ሰብን ንብረትን ከቢድ ዕንወት ከም ዘሎ ሓኻይም ብዘይዶብ ዝበሃል ትካል ኣመልኪቱ። መንግስቲ ኢትዮጵያ ብወገኑ ነቲ ምዕራብ ትግራይ ዝካየድ ዘሎ ወፍርን ማዕርፎ ነፈርቲ ሑመራ ከም ተቆጻጸሮ ዓሰርተታት ፍሉይ ሓይሊ ትግራይ ከም ዝማረኸ ጠቒሱ። ክልላዊ መንግስቲ ትግራይ ብወገኑ እቲ ኣብ ኢትዮጵያ ምብትታን ዘምርሐ ሓደገኛ ኩነታት ዘካይድ ዘሎ ምክትታል ንሰላም ጸውዒት ኣቕሪቡ። መንግስቲ ሱዳን ዘቕረቦ ሓያሎ መንግስታት ኣህጉራዊ ውድባትን ክልቲኦም ወገናት ተኹሲ ብምቁራጽ ናብ ዘተ ከቕርቡ ዝቐረበ ዘለዉ ጸውዒት ብመንግስቲ ኢትዮጵያ ዝኾነ ይኹን መልሲ ይሃብሉን። ቀዳማይ ሚኒስትር ኢትዮጵያ ገበናት ናይ ምህዳንን ናይ ሓድሽ መንግስቲ ናይ ትግራይ ምትካልን ዝደመረ ወፍሪ ዝውዳእ ክብል ዝካየዶ ዘሎ ኲናት ክቕጽል ምዃኑ እዩ ዝገልጽ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ናይ ትግራይ ዝኸፈቶ ኲናት ስለ ዝፈሸሎ ፕሬዚደንት ኢሳያስ ሓገዝ ብምሕታብ ኣብ ሑመራ ከቢድ ደብዳብ የካይድ ከም ዘሎ፣ ባድመ ድማ ኲናት ተኸፊቱ ምህላው መንግስቲ ክልል ትግራይ ገሊጹ። ይኹን እምበር መንግስቲ ኤርትራ ነቲ መንግስቲ ክልል ትግራይ ዝሃቦ መግለጺ ክነጽጎ ከሎ፣ ሚኒስተር ወጻኢ ጉዳይ ዑስማን ንሮይተር ኣብ ናይ ኢትዮጵያ ውሽጣዊ ጉዳይ ኢድና ኣይነእቱን ኢና፣ ውሽጣዊ ጉዳይ ዘእቱ ይብልናን ናይ ኢትዮጵያ ክብል ክገልጽ ከሎ፣ ብግልባጡ ከዓ እቲ መላኽ ስርዓት ካልእ ትግራይ መምርሒ ወይ ከዓ ሓበሬታ ሂቡ። ኣብ ትግራይ ዝኸይድ ዘሎ ኲናት ናብ ሱዳን ዝተሰዱ ዘለዉ ብዙሕ ኢትዮጵያውያን 11,000 በጺሑ። ሰራዊት መንግስቲ ኢትዮጵያ ኣብ ክልል ትግራይ ኣብ ዘካይዶ ዘሎ ኲናት ናይ ዝሃደሙ ብዝሒ ኢትዮጵያውያን ልዕሊ 11,000 ከም ዝበጽሐ ላዕለዋይ ኮሚሽን ስደተኛ ሕቡራት ሃገራት ናብ ሱዳን ዘሎ ሓቢሩ። ኣብ ሱዳን ዝመደበሩ ወኪል እቲ ሃገራዊ ትካል ንመንገዲ ትዊተር ኣቢሉ ዝዘርግሖ መግለጺ፣ ዋሕዚ ኢትዮጵያውያን ሓተቲ ዕቑባ ኣሽሓት ይቕጽል ከም ዘሎ፣ ካብቶም ናብ ሱዳን ዝሃደሙ ዘለዉ ኢትዮጵያውያን ዕጡቓት ከም ዝርከቦም ተፈሊጡ። ብምብራቕ ሱዳን ድሮ ልዕሊ 100,000 ኤርትራውያን ኣዕቂቡ ዝርከብ ዘመልከተ እቲ መግለጺ፣ ኣብዚ እዋን እዚ ድማ ብሰንኪ ኣብ ኢትዮጵያ ዝካየድ ዘሎ ልዕሊ 200,000 ኢትዮጵያውያን ክጽንበርዎ ከም ምዃኑ ኢሉ ይግምት። ኣህጉራዊ ማሕበረሰብ ዓለም ብወገን ኢትዮጵያ ዝጋጥም ዘሎ ቅልውላዋት ህጹጽ ሓገዛት ከበርክት ጸውዒት እኳ ቀሪቡ እንተሎ፣ ናብ ትግራይ ዝእቱ መስመራት ብሰንኪ ኲናት ተዓጽዩ ብምህላው ህዝቢ ከባቢ ጥራሕ ዘይኮነ ኣብ ክልል እቲ ዝርከብ መዓስከራት ተዓቂቦም ዘለዉ ኣስታት 110,000 ኤርትራውያን ብኸቢድ ክጸልዎም ምዃኑ ሕቡራት ሃገራት ኣጠንቂቑ ኣሎ። ኣብ መንጎ ሰራዊት ኢትዮጵያን ክልል ትግራይን ኣብ ዝካየድ ዘሎ ኲናት ብዘይካቲ ፈጢርዎ ዘሎ ሰብኣዊ ቅልውላው ከቢድ ናይ ሰብ ክሳራ የስዕብ ከም ዘሎ ኸኣ ይጥቀስ እኳ እንተሃሎ፣ ኣብ ክልቲኡ ወገናት ዝሞተን ዝቆሰለን ብዝሒ ብልክዕ ክፍለጥ ኣይተኻእለን። መንግስቲ ኢትዮጵያ ከም መቐጸልታ ናይዚ ክልል ትግራይ ዘካይዶ ዘሎ ኲናት ፕሮፓጋንዳ ዘመተ ኩሎም ሰበ ስልጣን ዘለዉ ነበሩን ከምኡ ድማ ኣዘዝቲ ሰራዊትን ተወላዶ ትግራይ ክእሰሩ ትእዛዝ ኣመሓላሊፉ ኣሎ። ኣብ ትግራይ ዝካየድ ዘሎ ኲናት ኣብ ዝሓጸረ ክዛዘም ምዃኑ ኣዘዝቲ ሰራዊት ኢትዮጵያ ብወገኖም ይሕብሩ። ብዙሕ ከባቢ ትግራይ ከም ተቋጻጸሩ ጸኒሖም ይሕብሩ እኳ እንተ ኣሎ፣ ሓቅነቱ ግን ስጋብ ሕጂ ኣይተረጋገጸን። ብወገን ትግራይ ኣገልግሎት ኢንተርነትን ቴሌቪዥንን ተቋሪጹ ብምህላው ሓበሬታ ምርካብ ኣጸጋሚ ኮይኑ እንተሎ፣ ኣብ ወጻኢ ሃገራት ዝመሓላለፍ ማዕከናት ዜና ትግራይ ግን ኣሽሓት ሰራዊት መንግስቲ ከም ዝተቐትሉን ከም ተማረኹን እዩ ዝብል። ስለዚ ናይ እቲ ዝገረመ ሕጂ ኣብ ከባቢ በዓል ኣብ ኤርትራ እውን ኣብ ከባቢ ጸሮና ከምኡውን ክሳብ እዚ ሰገነይቲ ገለመለ ስጋብ ሕጂ ከቢድ ብረት ይስማዕ ከም ዘሎ ከማን ኩሉ ይሕብር ኣሎ። ስለዚ እዚ ውግእ እዚ መን ከመይ ይኸይድ ኣሎ? መንግስቲ ኢትዮጵያ ብሓሶት ድዩ ብቅኑዕ ይዛረብ፣ ትግራይ ከዓ ከምኡ፣ ክልቲኦም ፈኻኸሩ ስለ ዘሎ ኣየናይ እቲ ሓቂ ንምርኣይ ህድእ ኢልካ ምርኣዩ ዘብል። ስለዚ ካብዚ ምቕጻል እምበኣረይ ከምቲ መእተዊ ዝበልናኩም፣ ነዚ መዓልቲ እዚ ዘሰንየና ህቡብ ደራፋይ ኪሮስ ኣስፍሃ፣ ነዚ ግናይ ኩነታት ኣመልኪቱ ኣቐዲሙ ዝበሎ እስኪ እዛ ትኽተል ዜማ እናመላለስና ክንዛረበላ ኢና ኢለ ክጋብዘኩም። ካሊእ ጸላኢ ይብልካን ወገነይ፣ ዓይንኻ ከፊትካ ኩነታት ኣስተብህሎ። ኣብ ዝባንካ ኮይኑ ዘድምየካ ደሎ፣ እቲ ከሓዲ ስርዓት ንሱ እዩ፣ እቲ ምሳኻ ዘሎ ከዳዕ። ካሊእ ጸላኢ ይብልካን ወገነይ፣ ዓይንኻ ከፊትካ ኩነታት ኣስተብህሎ። ኣብ ዝባንካ ኮይኑ ዘድምየካ ዘሎ፣ እቲ ከሓዲ ስርዓት ንሱ እዩ፣ እቲ ምሳኻ ዘሎ ጠላም። መጽሓፈ ዲያብሎስ ኣጀንድኡ ገይሩ ብህዝባዊ ግንባር ሸፊኑ ገበሩ ከይተኣልዮ መታን ኣጉል ተስፋ ሂቡ ደምካ ምገብ ኣሎ ቁርዲድ ለጊቡ። ጀጋኑ ስንኩላን ብጥይት ረሺኑ ዓበይቲ ሓለፍቲ ኣብ ጸልማት ዳጒኑ ዘንብረካ ዘሎ ክሳድካ ኣድኒኑ ህግደፍ ደኣ እምበር ካልእ መዓስ ኮይኑ። ንሕቶ ብብረት ምላሽ እናሃበ ሕማቓት ዜጋታት ምስኡ እናዓሰበ ኣፍሪቃዊት ሃገር ተስፋ ዝተነብራ ዳስ ሓውያ ገይርዋ ትምኒትና ኤርትራ። ካሊእ ጸላኢ ይብልካን ወገነይ፣ ዓይንኻ ከፊትካ ኩነታት ኣስተብህሎ። ኣብ ዝባንካ ኮይኑ ዘድምየካ ዘሎ እቲ ከሓዲ ስርዓት ንሱ እዩ፣ ንምሳኻ ዘሎ ከዳዕ። ኣማን ብኣማን ከዳዕ ግናይ ነውራም ዝኾነ፣ ኣቱም ሰዓብቲ ህግደፍ፣ እዚ መራሒኹም ዝዛረቦ ዘሎ እምበር ዶ ይርዳእኩም ኣሎ ንዝብል ሕቶ፣ እስኪ እንታይ ኢሉ እዚ መታለሊ ስርዓት እስኪ ንስማዕ። ኣይከሰርናን፣ ኣይጠፍኣናን፣ ኣይከሰርናን፣ ኣይጠፍኣናን። ህዝቢ ኤርትራን ህዝቢ ኢትዮጵያን ክልተ ህዝቢ ኢሉ ዝዛረብ ድሕሪ ሕጂ ነቲ ሓቂ ዘይፈልጥ ጥራይ። ህዝቢ ኤርትራን ህዝቢ ኢትዮጵያን ክልተ ህዝቢ ኢሉ ዝዛረብ ድሕሪ ሕጂ ነቲ ሓቂ ዘይፈልጥ ጥራይ። ኣነ ኩሉ ስልጣን ሂበ ንዕኡ፣ ኩሉ ናይ መሪሕነት ሓላፍነት ኣሰኪመ ከም ዝዕወት ርግጸኛ እየ። እንቋዕ ሓጎሰና፣ እንቋዕ ሓጎሰና። ኣይገርመናን ክንብል ንኽእል ኢና፣ ሓድሽ እውን ኣይኮነን ክንብል ንኽእል ኢና፣ ግን ብጣዕሚ ከቢድ። ስለዚ እዚ እውን ናቶም ስራሕ እዩ፣ ንሳቶም ድላዮም ግበሩ፣ ንሕና ኣእዳውና ኣጣሚርና ክንሪኦ ኢና ኢልና ዘይንገድፎ ጉዳይ ስለ ዝኾነ፣ እንታይ ገደሸና ድላዩ ይኹን ኣብ ምራሕ ንሕና እንታይ ኣእተወና ኢልና ክንሓስብ እውን ንኽእል፣ ምናልባሽ ከም ሕርያ። እሱ ግን ሕርያ ኣይኮነን። ሕርያ ስለ ዘይከውን፣ እዚ ካብ ክፍላ ሽሕን 2018 ዝመጸ ክሳብ ሕጂ ዘይኮነ፣ እቲ ንዓና ዘገድሰና ካብ ብሕጂ ንኔው ከ ናበይ ገጽና ክንከይድ ኢና፣ እንታይ እንታይ ክመጽእ ይኽእል፣ ክንውግኖ ወይ ኣቮይድ ክንገብሮ ክንሕየበሉ ዝግባኣና ኩነታት እንታይ እንታይ ክመስል ክኽእል ኣለዎ፣ ወይ ድማ ከይተገራህና ከይተዳህለልና ከነስተባህለሉ ዘለና ጉዳያት እንታይ ኣሎ። ደሓር ኣብ ክንዲ ልኡም ዝኾነ ንጡፍ ምውሳእ እውን ስለ ዝሓተና እንታይ እንታይ ክንገብር ክንክእል ኣለና ዝበሃሉ ጉዳያት ስለ ኣብ ቅድሜና ዝግትር፣ እዚ ሕጂ ዘሎ ኩነታት ናይ ብሓቂ እቲ ስክፍታታትና ንሓብኦ ኣይኮነን፣ ግን ብልክዕ ናብቲ ዝድለ መኣዝን ክኸይድ ምእንቲ ብንጥፈት ክንሰርሓሉ ዘለና ጉዳይ ኢልና ንዛረብ ኣለና። መወዳእታ ግን እዚኣ ሓንቲ ሃርያ እያ። ኣነ ሰዓት ብሰዓት ለይትን ቀትርን ከይተረፈ ክንከታተሎ ዘለና ጉዳይ። ክቡራን ተኸታተልቲ መደብና፣ እምበኣር እዚ ሎኽመኛ ጠላም መላኺ ስርዓት መራሒ እዘን ዝበለንሲ ቁሩብ እሞ እሱ ጥራሕ ኣይኮነን። እቲ ብግልባጡ ናቱ ተምሃራይ ዝኾነ ኣብይ ኣሕመድ ከማን ኣብ ኤርትራ እታ እንኮ ሃገር ናይ ሰላም እያ ክብል ከማን ተሰሚዑ። እዚ ኩሉ ደንጻዊ ዝኾነሲ ህዝቢ ኢትዮጵያ እኳ ምልሹ ኣለዉ። ህዝቢ ኤርትራ ግን እቶም ምስኡ ዘለዉ ከባቢኡ ዘለዉ ስጋብ ሕጂ ኣዲስ ኣበባ ክከይዱ ድላይ ተዛሪቡ፣ ሸይጥዋ፣ ለዊጥዋ፣ ሓላፍነት ሂቡ ወዘተ ወዘተ ይከሰርናን። እዚ ኩሉ ስለዚ ህዝቢ ኤርትራ ብፍላይ ደገፍቲ ህግደፍ እስኪ ዝተውዕሉ፣ ናይ ብሓቂ ዝተውዕሉ። ስለዚ ካብዚ ምቕጻል እምበኣር ንብጻይ ባይረ ክሕልፈኩም እየ። እሱ ኸዓ እቲ ኹናት ናይ ትግራይ ኣብ ኤርትራ እንታይ ጽልዋ ከም ዘሕድር እስኪ ንብጻይ ባይረ ንሕልፈኩም። ርእሰ ኣንቀጽ ሰልፊ ዲሞክራሲ ህዝቢ ኤርትራ። ውግእ ምስ ተጀመረ፣ እቲ ውግእ ኣብ መንጎ መነ መን እዩ? ናይ ውግእ ዘብጽሐ ጠንቂ ኸ እንታይ እዩ? ብድሕሪቶም ተዋጋእቲ ኸ መን ኣሎ? ዝብሉ ሕቶታት ካብቶም ቀልጢፎም ዝለዓሉ እዮም። ናይዞም ሕቶታት ርጉጽ መልሲ ምርካብ ቀሊል ኣይክኸውንን እዩ። ምኽንያቱ ሬታ፣ ገለ ቴክኒካል ጸገማት ጸኒሑ። ቁርጥ ቁርጥ። ሃሎ፣ ያ፣ ኣለኹ ማለት እዩ። ይቕሬታ። ሳዕቤን ውግእ ኣብ ትግራይ ናብ ኤርትራ። ርእሰ ኣንቀጽ ሰልፊ ዲሞክራሲ ህዝቢ ኤርትራ። ውግእ ምስ ተጀመረ፣ እቲ ውግእ ኣብ መንጎ መነ መን እዩ? ናብ ውግእ ዘብጽሐ ጠንቂ ኸ እንታይ እዩ? ብድሕሪቶም ተዋጋእቲ ኸ መን ኣሎ? ዝብሉ ሕቶታት ካብቶም ቀልጢፎም ዝለዓሉ እዮም። ናይዞም ሕቶታት ርጉጽ መልሲ ምርካብ ቀሊል ኣይክኸውንን እዩ። ምኽንያቱ ርጉጽ ሓበሬታ ውግእ ብባህሪኡ ሕቡእን ምስጢርን ኮይኑ ብኣዝዩ ረቂቕ ሕሳብ ዝወሃብ ስለ ዝኸውን። ከምዚ ሕጂ ኣብ ትግራይ ዝዕዘቦ ዘለና መራኸቢታት ዓጺኻ ሓበሬታ ኣብ ዘይርከበሉ ኩነታት እውን ስለ ዝካየድ፣ ኣብዚ እዋን እዚ ኣብ ጎረቤትና ትግራይ ሓያልን መጀመርትኡ እምበር መወዳእትኡ ሳዕቤኑን ምግማቱ ዘጸግም ውግእ ይካየድ ኣሎ። እቶም ሕድሕድ ተዋጋእቲ ፌደራላዊ መንግስቲ ኢትዮጵያ፣ ክልላዊ መንግስቲ ትግራይን እዮም። ዋላ እኳ ልሙድ ኮይኑ፣ እቲ ውግእ ኣብ መንጎ እቶም ዕጡቓት ሓይልታት ጥራሕ ዝካየድ ዘሎ ምሲልካ ዝግለጽ እንተኾነ፣ እዚ ግን ንኣሰላልፋ ናይቲ ሓይልታት ዘመልክት እምበር ብክልቲኡ ወገን ንህዝቢ እውን ዝምልከት እዩ። ምኽንያቱ ብዘይ ተሳትፎ ህዝቢ ዝካየድ ኣብ ልዕሊ ህዝቢ ሳዕቤን ዘየኸትልን ውግእ ስለ ዘየለ። ናብዚ ውግእ ዘብጽሖም ምኽንያታት ነዊሕ ግዜ ዝወሰደን ኣብ ኣዝዩ ብዙሓት ጉዳያት ብዝተፈጥረ ናይ ኣተሓሳስባ ፍልልያት ዝተሰነየን እዩ። ፍልልይ ኣብ ምምዛን ተመክሮ ናይ 27 ዓመታት ምምሕዳር ኢህወድግ ገዲፍካ ጉዳይ ሕገ መንግስቲ ኣብ ግዜኡ ምክያድ፣ ምንዋሕ ምርጫ፣ ጉዳይ ማሕበረ ቁጠባዊ ፖሊስን ሕቶ ስልጣንን ወዘተ ካብቶም ናብዚ ተፈጢሩ ዘሎ ቅልውላው ዝማዕበለ ፍልልያት ዝተረኣየሎም ዛዕባታት እዮም። ብፍላይ ጉዳይ ምክያድ ዘይምክያድን ምርጫ ኣብ ሕድሕዶም ከም ሕጋዊ ኣካል ኣፍልጦ ምክእኣልን ስለ ዘስዓበን እቲ ዝበልሐ ናብዚ ውግእ ዝደፍአ ጠንቂ እዩ ኢልካ ምውሳዱ ይከኣል እዩ። ነዚ ፍልልያት ኣብ ምብራህን ኣነ ቁኑዕ ዘለኹ ንምባልን ብክልቲኡ ወገናት ክወሃብ ዝጸንሐን ዝወሃብ ዘሎን መርትዖታት ኣዝዩ ዝተረሓቐ እውን እዩ። ጉዳይ ልዕላውነት ኤርትራ፣ ዝምድና ምስ ውልቀ መላኺ ኢሳያስን እውን ክንድቲ ኢትዮጵያዊ ዛዕባታት ደኣ ኣይኹን እምበር፣ ሓደ ካብቲ ዝተፈለዮም ኮይኑ ጸኒሑ እዩ። ፌደራላዊ መንግስቲ ኢትዮጵያ ምስቲ ልዕላውነትና ከም ገጸ በረኸት ኣሕሊፉ ንምሃብ ዘዕለብጥ ዝጸንሐ ዲክታተር ኢሳያስ ተዓራሪኹ፣ እንቋዕ ከ ከምዚኣ በለት ባሕርና መጸት ክብል ጸኒሑ እዩ። ክልላዊ መንግስቲ ትግራይ ግና ዕቃቡ ኣብቲ ዘይተወገነ ጉዳይ ዶብን ናይ ገለ ተጋሩ ባእታታትን ሸታሕታሕን ገዲፍካ ኤርትራ ልዕላዊት ሃገር እያ ኣብ ዝብል ጸኒሑ። እዚ ኸኣ እዩ ንህልው ፖለቲካዊ ምዕባለ ኢትዮጵያ ጉዳዮም እዩ ኢልና ገሲናዮ ዘይንሓልፈሉ ምኽንያት። ቀንዲ ተገዳስነትና ኣብ ጉዳይ ኢትዮጵያ ማእከሉ ልዕላውነትና ረብሓን ኤርትራ ምዕቋብ እዩ። ኢድ ኣእታውነት ኢሳያስ ግና ንልዕላውነትና ሃገርና ኣሕሊፍካ ንምሃብ ዝዓለመ እውን እዩ። እዚ ኣብ ትግራይ ዝካየድ ዘሎ ውግእ ሳዕቤኑ ኣብ ኢትዮጵያ ተደሪቱ ዝተርፍ ዘይኮነ ዞባዊ ዘይምርግጋእ ከም ዘስዕብ ብዙሓት ወገናት ይእምቱን ይሻቐሉን ኣለዉ። ካብቲ ከስዕቦ ዝኽእል ዘይምርግጋእ ንምድሓን ውግእ ጠጠው ኢሉ ብዘተን ልዝብን ክፍታሕ ዝጸንሐ ዝምሕጸኑ ዘለዉ እውን ብዙሓት እዮም። ስምዕታን መጸዋዕታን ኢጋድ፣ ሕብረት ኣፍሪቃ፣ ሕብረት ኤውሮጳ፣ ዋና ጸሓፊ ሕቡራት ሃገራት ኣሜሪካ፣ ጳጳስ ካቶሊካዊት ቤተ ክርስቲያን ቫቲካን፣ ዝተፈላለዩ ሃገራት በብውልቀን ከም ኣብነት ይውሰድ። ክልላዊ መንግስቲ ትግራይ ነቲ ናይ ጉዳይኩም ብሰላም ፍትሑ መጸዋዕታ ምቕባል ጥራሕ ዘይኮነ፣ ባዕሉ እውን ናይ ጉዳይና ብዘተ ንምፍታሕ ሓግዙና መጸዋዕታ ናብ ዝተፈላለየ ወገናት የቕርብ ኣሎ። ፌደራላዊ መንግስቲ ኢትዮጵያ ግና ቅድም ብውግእ ዘዕውቶ ሸቶታት ኣለኒ ብዝብልን ኣብ ሓጺር ግዜ ንውድኦ ውሽጣዊ ጉዳይና እዩ ዝብል መልክዕ ንምትሓዝ እምቢታ መሪጹ ኣሎ። እቲ ዝፍራሕ ዞባዊ ዘይምርግጋእ ሳዕቤኑ ኣብ ኤርትራ ከም ዝገድድ ዘማትእ ኣይኮነን። ምኽንያቱ ጂኦግራፊካዊ ቅርበትና ናብ ቦታ ውግእ ጥራሕ ዘይኮነ፣ ጉጅለ ኢሳያስ ኢዱ ዝሕውሰሉ ዘሎ እውን ስለ ዝኾነ እዩ። ብድሕሪ እዞም ዝዋግኡ ዘለዉ ኣካላት መነ መን ተሰሊፉ ንዝብል ሕቶ ዝወሃብ መልስታት ገና ግምታዊ እዩ። ጉጅለ ኢሳያስ ምስቲ ብዶክተር ኣብይ ኣሕመድ ዝምራሕ ፌደራላዊ መንግስቲ ኢትዮጵያ ተሰሊፉ ከም ዘሎ ናይ ርኡይ እዩ። ኣብ ርእሲ እቲ ኢሳያስ ቅድሚ ውግእ ዝበሎ ዝነበረ ፕሬዚደንት ክልላዊ መንግስቲ ትግራይ ብወግዒ ቦታታትና ብዕለት ጠቒሱ ሓይልታት ምክልኻል ኤርትራ ንፍሉይ ሓይሊ ትግራይ ብድሕሪኡ ይወግኦ ከም ዘሎ ሓቢሩ እዩ። ኣብቲ ውግእ ዝተማረኹ ኤርትራውያን ከም ዘለዉ እውን ኣመልኪቱ እዩ ኣሎ። መንግስቲ ኢትዮጵያ ነቲ ኣብ ዶብ ኤርትራን ትግራይን ዘሎ ሰራዊቱ ዘድሊ ሎጂስቲክን ሓይሊ ሰብን ንምቕራብ ብወገን ኤርትራ ይጥቀም ከም ዘሎ ዘመላኽቱ ምንቅስቓሳት ኣለዉ። ስለዚ ኢሳያስ ድሕሪቲ ንህዝባዊ ወያነ ሓርነት ትግራይ ብዝምልከት ጸወታ ተወዲኡ እዩ ምባሉን ጉዳይ ኢትዮጵያ ኢድና ንሕውሰሉን ነሐይሎን እምበር ስቕ ኢልና ንርእዮ ኣይኮነን ምድጋሙን ኣብዚ ውግእ ከም ዝሕምብስ ንምርዳእ ዘጸግም ኣይኮነን። ኢሳያስ ኣብዚ ውግእ እዚ ኢዱ ንኸእቱ ዘገድዶ ኢትዮጵያ ንምጥቃም ዘይኮነ፣ ህውከት ዝኣረገሉ መዐንገሊኡን ካብ ቀደሙ ዝሕባኣሉን ስለ ዝኾነ እዩ። ካብዚ ባህሪኡ ነቒሎም ኢሳያስ ኢድ ዘእቱ ዘይኮነ፣ ብመሰረቱ ዞባዊ ህውከት ንምፍጣር ክሰርሓሉ ዝጸንሐን ውግእ እዩ ዝብሉ እውን ኣለዉ። ንሕና በዚ ኣብ ትግራይ ተኣዊዱ ዘሎ ውግእ ተሻቒልና፣ ጉዳዮም ኣብ ክንዲ ብውግእ ብዘተ ክፈትሑ ይግብኦም እንብል ዘለና፣ ንረብሓቶም ብህይወቶምን ንብረቶምን ትርጉምን ሰዓርን ተሰዓርን ኣብ ዘይህልዎ ውግእ ዘህልኹ ዘለውን ንዞናዊ ርግኣትን ስለ እንሓሊ ጥራሕ ኣይኮናን። ብዓቢኡ እዚ ውግእ እዚ ድሕሪ ትግራይን ናበይ ዝብል ሕቶ እንተ ኣስዒቡ፣ መልሱ ናብ ኤርትራ ከም ዝኸውን እውን ኣብ ግምት ብምእታው ክኸውን ይግብኦ። ነዚ ኣብ ግምት ከነእቱ ካብ ዘገደዱና ብዓቢኡ እቲ ናይ ኢሳያስ ናይ ሓደ ኢና ወደኽደኽን ናይ ብልጽግና እንቋዕ ደሓን መጻኻ ዳንኬራን ኣሎ። ናብ ኤርትራን ባሕራን እናማዕደዉ ድሕሪ ሑመራ ናብ ኣስመራ ዝዝምሩ ኢትዮጵያውያን እውን ኣለዉ። ኣብዚ እዋንዚ ናይቲ ብዶክተር ኣብይ ኣሕመድ ዝምራሕ ሰልፊ ብልጽግና እሙናት ካብ ዝበሉ ሽሞኛታት ሓደ ኣቦ ወንበር ሰልፊ ዲሞክራሲ ትግራይ ዶክተር ኣረጋዊ በርሀ ብ12 ሕዳር 2020 ምስ ቴሌቪዥን ከተማ ኣዲስ ኣበባ ኣዲስ ሜድያ ኔትወርክ ኣብ ዝገበሮ ጋዜጣዊ ዋዕላ ገበናት ህወሓት ክጽብጽብ እንከሎ ንኢትዮጵያ ኣፍደገ ባሕሪ ዘስኣነ ገበነኛ ውድብ እዩ ኢሉ። ብዘይካዚ እቲ ከም ስሙ ናግራም ኢትዮጵያዊ ጋዜጠኛ ታምራት ነገራ ኣብ ሳልስቲ ቅድም ምስ ሻዕብያ ኾንካ ንትግራይ ምድምሳስ ድሕሪኡ ንኤርትራ በይና ምስ ተረፈት ምልኣማ ዝብሉ እውን ኣብዚ ዝድረብ እዩ። እዚ ኣበሃህላታት እምበኣር መልእኽቱ ናብቶም ንልዕላውነት ሃገርና እንሕለቕ ኣብ ውሽጢ ሃገር ኮነ ኣብ ወጻኢ እንርከብ ኤርትራውያን ረዚን እዩ። እቲ ንኢትዮጵያ ኣፍደገ ባሕሪ ዘስኣነ እናተባህለ ዝኽሰስ ዘሎ ሓይሊ እንተተሳዒሩ፣ ድሕሪኡ ኸ ናበይ ኢልና ክንሓትትን ክንምልስን ከኣ ግድን ይኸውን። ክቡራን ተኸታተልቲ መደብና እምበኣር፣ እዚ እቲ ብሰልፊ ዲሞክራሲ ህዝቢ ኤርትራ ሚዛናዊ ዝኾነ ሓቀኛ ተርእዮ ማለት እዩ። ቀጺልና ምስ ኪሮስ። ኣጉል ተስፋ ሂቡ ደምካ ምገብ ኣሎ ቆርዲድ ለጊቡ። ጀጋኑ ስንኩላን ብጥይት ረሺኑ ዓበይቲ ሓለፍቲ ኣብ ጸልማት ዳጒኑ ዘንብረካ ዘሎ ክሳድካ ኣድኒኑ ህግደፍ ደኣ እምበር ካልእ መዓስ ኮይኑ። ንሕቶ ብብረት ምላሽ እናሃበ ሕማቓት ዜጋታት ምስኡ እናዓሰበ ኣፍሪቃዊት ሃገር ተስፋ ዝተነብራ ዳስ ሓውያ ገይርዋ ትምኒትና ኤርትራ። ካልእ ጸላኢ ይብልካን ወገነይ፣ ዓይንኻ ከፊትካ ኩነታት ኣስተብህሎ። ኣብ ዝባንካ ኮይኑ ዘድምየካ ዘሎ ተኸሓዲ ስርዓት ንሱ እዩ ንምሳኻ ዘሎ ከዳዕ። ካልእ ጸላኢ ይብልካን ወገነይ፣ ዓይንኻ ከፊትካ ኩነታት ኣስተብህሎ። ኣብ ዝባንካ ኮይኑ ዘድምየካ ዘሎ ተኸሓዲ ስርዓት ንሱ እዩ ምሳኻ ዘሎ ጠላም። መቓብር ስውኣት ብቡምባ ዘዕነወ ወያነ የዕንየሞ ኢሉ ዝሓሰወ ንህዝቢ ባሊዕኻ ስልጣን ንምንዋሕ ተገብረ ሽጣራዩ እንዳ ሃገር ንቓሕ። እምበርከ ወያነ እንታይ ክዓብሰሉ ስውእ ዶ ከይቆትሎ ካላሽን ኣልዒሉ ህንጻ ዶ ከይትኩስ ታንኪ ተቐይሩ ህግደፍ ባዕሎም እዮም ከምኡ ዝገበሩ። ኣታ ናይ እዚኣቶም እንታይ ክንብለሉ ዘርዚርካ ይውዳእን እዩ ተግባራቶም ኩሉ። ዝኸፍአ ድማ ግዜ እናሓለዉ ሃገር ክሸጥዋስ ይዋገዩ ኣለዉ። ሶ፣ ኣቤት፣ ኣቤት። ክቡራን ተኸታተልቲ መደብና፣ እዚ ኪሮስ ዝብሎ ዘሎ ካብ ባዶ እተበገሰ ኣይኮነን። እቲ ኣብ ሃገርና ዝኸይድ፣ እቲ ቀዳማይ ዘርአናኩም ኣይተሰዓርናን ኣይከሰርናን ወዘተ ሰላም ከም ኤርትራ የለን ዝበሎ ኣብይ እቲ ግና እዩ። እስኪ ሕጂ ናይ ገለ ደቃይቕ ሓንቲ ሓጻር ግጥሚ ብሓደ ህቡብ ሓውና ዘተበለት ከስምዓኩም ኣፍቅዱለይ። ንሕናን ንሶምን። ንሕና ንብል ፍትሒ ንህዝብና፣ ንሶም ይብሉና ኢሱ ይንበረልና። ንሕና ንቃለስ ምእንቲ መሰልና፣ ንሶም ይዝርጉ ኣንጻር ዕላማና። ንሕና ምእንቲ ውጹዓት ጎደና ንስለፍ፣ ንሶም ይጸሩ ስእሊ መራሕ ህግደፍ። ንሕና ንምነ እዚ ስርዓት ክኹለፍ፣ ንሶም ዝደልዩ ህዝብና ክጭፍጨፍ። ንሕና ነድምጽ ነቲ ድምጺ ዕቡስ፣ ንሶም ይብሉና ንዘልኣለም ይንገስ። ንሕና ንጣበቕ ውጹዕ ሰብ ከተንፍስ፣ ንሳቶም ይደልዩ ክኾኑልና ናብስ። ንሕና ንብሎም ብሕጊ ንዳነ፣ ንሶም ይብሉና ከዳዓት ወያነ። ኢልናዮም ህዝብና ፍትሒ ሰኣነ፣ ሓሳቦም ሓሳብና ጭራሽ ዘይሳነ። ዲያብሎስ ዝበላ ዝግበላ ዝብሉ፣ ዘይሓስቡ ቃላት ክደግሙ ይውዕሉ። ክንዲ ሓቂ መርሚሮም ዘዋህልሉ፣ ሕልንኦም ዝሸጡ ንሰባት ዝመስሉ። በልል ብግበሩ እንዳ ንሕና ንሱ፣ በጊዕ መሰል ተኹላ ኣይተንግሱ። ጾርኩም ኣራግፉ ገጽኩም መልሱ፣ ንስሓ ኣቲኹም ወገንኩም ደብሱ። ይትረፍ ክመርሕ ኣብ ኩናት ዘይወዓለ፣ ነዚ ዶታ ንበረልና ምስ ተባህለ፣ ኣይከሰርናን ዝብል ምስሉይ ኣፈጨለ፣ መርዚ ሃገር ኢትዮጵያ ከይዱ ዝዓለለ። ኣበይ እዩ እቲ ጌጋ ኣበይ ኣሎ እቲ ሓቂ፣ ኣዒንቶም ዓዊሩ ብሓሶት ብስርቂ። ሰብ ስረ ሓይሩ ጎዳጉዲ ሾልቂ፣ ጅግንነት ዘይብሉ ክንዲ ናቶም ፍርቂ። ጥሩምባ ነፊሑ ደሃይ ኲናት ኣንቀለ፣ ንጫሎ ደኣ ሕጅስ ፍጹም ኣይንፈላለ። ንበሎ ደኣ ሕጅስ ይኣኽለካ ተኣለ፣ ተፋሊጥና ሎምስ ዕሽነት ኣኸለ። ሞትን መቕዘፍትን መኣስ ውሒዱና፣ ንምንታይ ኣድለየ ኲናት ውክልና? ዙፋኑ ክሕሉ ንሕና እንታይ እዩ ረብሓና? ሃገርና ሸይጡ ድሕሪት ከይመልሰና። ክቡራን ተኸታተልቲ መደብና እምበኣረይ፣ እዚ እቲ ሓቀኛ ሃለዋት፣ የቐንየልና ነዚ ገጣማይ ደላይ ፍትሒ። ስለዚ ክቡራን ተኸታተልቲ መደብና፣ ናይ ትግርኛ መደብና ኣብዚ ክንዛዝም ኢና። ድሕሪ ቁሩብ ደቃይቕ ኣብ ናይ ዓረብ መደብና ክንኣቱ ኢና። ስጋብ ዝመጽእ ቀዳም ብሓድሽ መደብ ንራኸብ፣ ሰናይ ቅነ ብምባል ደጊመ ምስ ህቡብ ኪሮስ ክገድፈኩም እየ። ድሕሪ ቁሩብ ደቃይቕ ከኣ ኣብ ናይ ዓረብ መደብና ክንኣቱ ኢና። ይቕሬታ ትመጽእ ኣላ ማለት እዩ። المستمعين الكرام، أسعد الله أوقاتكم بكل خير. أنتم مع إذاعة صوت الحرية التي تبث برامجها بكل اللغتين العربية والتقرينيا من السويد. إذاعة صوت الحرية على ال FM 88 للمستمعين من داخل السويد، أو على موقع الإذاعة للبث المباشر، radio88.se. جدول برامجنا المعد لهذا اليوم مستمعينا الكرام هو كالآتي: نبث مباشرة كل سبت من الساعة 1 حتى الساعة 2:15 ظهرا بتوقيت السويد بالتقرينية والعربية. إذاعة صوت الحرية من أجل توعية شعبنا والحفاظ على القيم الإريترية وزرع البسمة والحلول الاجتماعية والتحديات الثقافية التي يمر بها شعبنا في السويد والمهجر عامة. أما الآن مستمعينا الكرام، أترككم مع برامجنا المعد لهذا اليوم، هو أولا الأخبار لهذا الأسبوع، من ثم أغاني إريترية هادفة، مقال أسبوعي يتلو. متابعة طيبة أتمناها لكم مستمعينا الكرام. والآن إلى استديو الأخبار بعد هذا الفاصل الغنائي. تدفقات اللاجئين من إثيوبيا تتواصل لمنطقة القديمة في الفشقة. تواصل أمس تدفق اللاجئين الإثيوبيين لمنطقة القديمة بالفشقة في الأراضي السودانية، لا سيما على المناطق الحدودية بولاية القضارف، حيث استقبلت منطقة القضيمة الحدودية بمحلية الفشقة أكثر من 800 لاجئ، معظمهم من النساء والأطفال. وبحسب وكالة الأنباء سونا، فإن اللاجئين الإثيوبيين معظمهم من منطقة برخت الإثيوبية، وقد دخلوا لمنطقة القضيمة خوفا من التوترات التي تشهدها المنطقة بإقليم تجراي. وقال شهود عيان أن اللاجئين تم إيواؤهم في مدرسة القرية في ظل عجز السلطات بالولاية والمحلية ومفوضية ومعتمدية اللاجئين من تقديم أي دعم عيني أو مادي. وأشاد شهود العيان بالقوات المسلحة ومواطني المنطقة الذين قدموا الغذاء والماء رغم ظروف المنطقة التي تنعدم فيها كافة الاحتياجات الأساسية. ودعا مواطنو المنطقة السلطات بالولاية والمفوضية السامية لشؤون اللاجئين ومعتمدية اللاجئين لضرورة التدخل العاجل وزيارة المنطقة لتقديم الدعم وترحيل اللاجئين لأماكن مناسبة تتوفر فيها الرعاية لهم. رئيس الوزراء الإثيوبي يرفض وساطة الأفريقي والإيجاد للتوسط. كشف مصادر مقربة من الاتحاد الأفريقي أن رئيس الوزراء الدكتور أبي أحمد رفض كل مقترحات الاتحاد الأفريقي بالتوسط، كما رفض كل محاولات رئيس الدورة الحالية لدول الإيجاد عبد الله حمدوك، الذي اتصل بالرئيس الإريتري طالبا للعب دور في التهدئة بين الطرفين، ولم يتلقى ردا من أسياس أفورقي. هذا وفي الوقت الذي اتخذ فيه البرلمان الإثيوبي قرارا بحل حكومة الإقليم وتعيين إدارة بديلة، يذكر أن رئيس الوزراء الدكتور أبي أحمد لم يلجأ لقرار للتفويض من البرلمان لاتخاذ خطوات عسكرية ضد حكومة إقليم تجراي، في الوقت الذي أعلنت فيه حكومة الإقليم تعرض عاصمتها للقصف الجوي من قبل الجيش الفيدرالي. وحسب مواقع التواصل الاجتماعي لنشطاء من إقليم تجراي، فقد أعاد رئيس الوزراء أبي أحمد عددا من جنرالات الجيش الإثيوبي المتقاعدين للخدمة، وجلهم من قومية الأمهرة، مما يعني إعطاء الحرب بعدا إقليميا وعرقيا. أما في قلق أممي وغموض يكتنف مصير اللاجئين الإريتريين في إثيوبيا. 96 ألف إريتري يعيشون في أربعة مخيمات للاجئين داخل إثيوبيا، والمفوضية العامة لشؤون اللاجئين أعربت عن قلقها عميق إزاء حالة أكثر من المجتمع الدولي. وبالرغم من أن المخيمات ليست في منطقة الصراع المباشر، إلا أن المفوضية لا تزال قلقة بشأن سلامة اللاجئين والعاملين في المجال الإنساني، بحسب القرب النسبي للمخيمات من القتال وتدهور الوضع، ولا يزال الوصول إلى اللاجئين وغيرهم من المتضررين من النزاع مصدر قلق، بما في ذلك عدم القدرة على الوصول إلى المناطق الحدودية، حسب ما أوردته المفوضية في تقريرها المنشور على صفحتها الرسمية. ويزداد القلق في أوساط الإريتريين اللاجئين في تلك المعسكرات مع تردد أنباء غير مؤكدة. ويزداد القلق في أوساط الإريتريين اللاجئين في تلك المعسكرات مع تردد أنباء غير مؤكدة عن اشتراك قوات إريترية. أما في خبر في أوروبا، السلطات الفرنسية تعتقل المتطرف الدنماركي راسموس. اعتقلت السلطات الفرنسية السياسي اليميني المتطرف الدنماركي راسموس بتهمة التخطيط لحرق نسخة من المصحف تحت قوس النصر في باريس. وأكدت السفارة الفرنسية في الدنمارك نبأ الاعتقال وفق ما نقل راديو السويد عن التلفزيون الدنماركي TV2. وكان راسموس خطط لحرق نسخة من المصحف في مالمو جنوب السويد نهاية أغسطس الماضي. فمنعت الشرطة السويدية دخوله للبلاد لمدة عامين، غير أن أتباعا له أحرقوا المصحف في روزنغورد بمالمو، بما قام آخرون بركله في تجمع غير مرخص، مما أدى إلى اندلاع احتجاجات تطورت إلى أعمال شغب عنيفة. وطردت بلجيكا مؤخرا خمسة دنماركيين ينتمون إلى اليمين المتطرف، وحظرت دخولهم إلى البلاد لمدة عام واحد، بعد أن كانوا يخططون لحرق نسخة من المصحف في منطقة تقطنها أغلبية مسلمة في العاصمة بروكسل. ويرأس اليميني المتطرف راسموس حزبا صغيرا اسمه ستروم كورس الخط المتشدد، حصل على 1.8% من أصوات الدنماركيين في انتخابات العام الماضي، الأمر الذي أبقاه خارج البرلمان. وكان راسموس قام بمحاولات استفزازية متكررة للمهاجرين في الدنمارك، هدف من خلالها حشد شعبية لليمين المتطرف حوله، غير أنه لم ينجح في ذلك وفشل في الحصول على دعم لسياسته في الدنمارك، كما فشل مع حزبه في دخول البرلمان الدنماركي للانتخابات الماضية، حيث رأى الناخبون الدنماركيون أن رغبة الحزب في إبعاد جميع المسلمين من الدنمارك وحظر الإسلام كانت متطرفة للغاية. أما مستمعينا الكرام، بهذا نكون قد وصلنا إلى ختام قراءة برامج الأخبار لهذا الأسبوع. فابقوا معنا لما تبقى من برامجنا من مقال وأغاني هادفة، فاستمتعوا بوقتكم معنا. أبي أحمد يرفض كل نداءات السلام، وحاكم تجراي يؤكد اشتراك قوات إريتريا في القتال. طرحت حكومة أبي أحمد شروطا وصفت بالتعجيزية لإيقاف عملياتها ضد حكومة إقليم تجراي. ووفقا لموقع الBBC العربية، قالت السلطات الإثيوبية يوم الثلاثاء الماضي إنها لن تجري أي محادثات سلام حول إقليم تجراي الشمالي مع الحكومة المحلية للإقليم، إلا إذا دمرت جميع المعدات العسكرية وأطلقت سراح المسؤولين الاتحاديين واعتقلت قادة الإقليم. كما رفض رئيس الوزراء الإثيوبي مناشدات الرئيس الفرنسي ماكرون لوقف عملياته في الوقت الذي تتوقع فيه السلطات السودانية أن تستقبل أكثر من 200,000 من الهاربين من جحيم الحرب لداخل أراضيها في ولاية القضارف وكسلا، حسب مصادر صحفية من السودان. هذا وقد أكد حاكم إقليم تجراي اشتراك القوات الإريترية في القتال. وقال الدكتور ديبراتيون جبرا ميكائيل رئيس إقليم التجراي المنتخب إن قوات الجيش الإريتري شاركت في الحرب ضد إقليمه لصالح الجيش الإثيوبي الاتحادي، موضحا أن الحرب الآن ليس فقط مع حكومة أبي أحمد، ولكن أصبحنا نحارب جبهتين. وأضاف عبر فيديو له على مواقع التواصل الاجتماعي فيسبوك: أصبحنا نواجه الأعداء في أكثر من جبهة، قائلا: في تلك الحرب سنواجه الكثير من الصعاب والتحديات، ولكننا سنقاتل من أجل هويتنا وحقوقنا، حسب تعبيره. بينما ينفي رضوان حسين الناطق باسم الحكومة الفيدرالية الإثيوبية بالقول أن القوات الفيدرالية أجبرت على الانسحاب عبر الحدود إلى إريتريا قبل إعادة تجميع صفوفها والعودة للقتال للقوات المحلية وفقا للبي بي سي. أما في خبر آخر، هل يتحطم أمل أبي أحمد على صخور إقليم تجراي؟ تبرعت بالدم دعما لمقاتلي الأمهرة. رأي صريح لمواطن إثيوبي من سكان مدينة غوندر لوكالة فرانس بريس رؤية ترسم صورة واضحة المعالم للوضع القائم في إثيوبيا التي يقودها رئيس الوزراء نحو أتون حرب شاملة ضد حكومة إقليم تجراي في شمال البلاد. فالمشهد الآن في الإمبراطورية الإثيوبية السابقة بتعددها الإثني والعرقي والديني يشي بانقسام وتشظي يطال كل الحياة، وظهرت بوادره بعدد كبير من العمليات التي تشابه عمليات التطهير العرقي في معظم الأقاليم عدا إقليم تجراي الشمالي. بعد فاصل قصير مستمعينا الكرام، سأنتقل بحضراتكم إلى مقالنا المعد لهذا اليوم، وهو بعنوان القصة الكاملة من الحكم للصراع المسلح، بقلم الأستاذ عبد المنعم أبو إدريس. ኣብቲ ማሰረቱ ዘይዕዘብ ሓይሊ፣ ዓወት ሕላገቱ ጾታ ዘይፈሊ፣ ብጽንዓት ዝቖመ ፍጹም ዘይንቕነቕ፣ ውጽኢቱ ዓወት ወትሩ ዝንጸባርቕ እንዳሎ። ኣሰር ኣርባዓታት ዝተወልደ ሰውራ፣ ንባሕሪ ዝመልኽ በታነ ፈኸራ፣ ሓድነት ምስጢሩ ነዊሕ ዝጠመተ፣ ኣብቲ ጸዋግ ዘመን ውጡን ዘግሃደ። ኣብቲ ማሰረቱ ዘይዕዘብ ሓይሊ፣ ዓወት ሕላገቱ ጾታ ዘይፈሊ፣ ብጽንዓት ዝቖመ ፍጹም ዘይንቕነቕ፣ ውጽኢቱ ዓወት ወትሩ ዝንጸባርቕ እንዳሎ። ኣሰር ኣርባዓታት ዝተወልደ ሰውራ፣ ንባሕሪ ዝመልኽ በታነ ፈኸራ፣ ሓድነት ምስጢሩ ነዊሕ ዝጠመተ፣ ኣብቲ ጸዋግ ዘመን ውጡን ዘግሃደ። ካብ ደንደ ሰማዕታት ናባና ዝነፍስ፣ እቱ ጽሩይ ዋሕዚ መሬትና ዘለምዕ። ካብ ፈለግ ዘቅያም እናሻዕ ዝጭንቋዕ፣ ንሱ እዩ ዕላማ መጻኢ ዘጉልሕ። ንሱ እዩ ዕላማ መጻኢ ዘጉልሕ። ናይ ትማል መሳርያ ንሎሚ ዝሰርሕ። تكشف التطورات الجارية الآن بين إقليم تجراي والحكومة المركزية في أديس أبابا والتي وصلت حد الاشتباك المسلح، أن وحدة ثاني أكبر دولة إفريقية من حيث عدد السكان باتت على المحك، ويخشى أن تنزلق إلى أتون صراع يتم فيه استخدام الإثنيات، وهذا سيكون زلزالا يضرب كل دول القرن الأفريقي جراء التدخل الإثني والجغرافي بينهما، مما يجعل أمن كل منها يرتبط ارتباطا وثيقا مع الأخرى. نحاول في هذه المادة التي أن نفهم ما يجري على أرض الإقليم تجراي. 100% من مجموع سكان البلاد الذين يتجاوز عددهم 6 مليون، أحد أقاليم إثيوبيا ال10، والذي يمثل سكانه حوالي مجموعة إثنية 80% نسمة يتوزعون بين 80% من المنطقة. عندما تردت الأوضاع إبان حكم الدكتاتور منغستو هايلا ماريام ذو التوجهات اليسارية وأدت لانتشار مجاعات متعددة كانت مثل 1988، 8 مليون من سكان البلاد، انطلقت المعارضة المسلحة لنظام منغستو، لكنها حتى عام 1998 فتكوت بحول الجزر المعزولة، فقد ظلت أشبه بالمجموعات المسلحة التي كانت تنتمي لقومية محددة تقاتل عبر عمليات صغيرة، والاستثناء الوحيد كان هو الجبهة الشعبية لتجراي، حيث كانت أكثر تنظيما ولديها تحالفات خارجية أبرزها التحالف مع الجبهة الشعبية لتحرير إريتريا. تنظيميا، إثيوبيا مسلحة 14. عفوا، تنظيميا، واستولى على الحكم ونصب نفسه رئيسا للبلاد. እቲ መሪር ቃልሲ ውዲታት ጥፍኣት፣ ብደረፍካ ኹይቶ ዝተነፍሰ ጥፍኣት፣ እቲ ሓንኳር ግዜ ንጽኻ ዘፍለሰ፣ ብንፋስ ዝተጠንሰ ቆላዕ ዝተሓርሰ፣ ነይርዎ ዕላማ እዚ ዓቃል ህዝቢ፣ ከም ገመል ዝግስግስ ናብ ወጨጨ ከልቢ። ነይርዎ ዕላማ እዚ ዓቃል ህዝቢ፣ ከም ገመል ዝግስግስ ናብ ወጨጨ ከልቢ። ቫይረስ ኮሮና ካብ ኣደ ናብ ሕፃን ናይ ምምሕልላፍ ንሕና፣ ንሕና ሰብ ወትሩ ዕላማ፣ ንሕና ትርዳእ ሓደ ልብና፣ ንሕና ሰብ ኪዳን ኢና ሰብ ማሕላ። وفي عام 1988 عقد مؤتمر في منطقة مداخل الأراضي السودانية ضم ممثلين عن 14 تنظيما إثيوبيا مسلحا. وأعلنت هذه التنظيمات أنها ستقاتل موحدة لإسقاط منغستو، وأعطيت قيادة التحالف لتجراي، لأن قواتهم كانت الأكثر تدريبا وتسليحا وتنظيما. واستمر التحالف يقاتل على مدى 3 أعوام، وعندما اقترب من الإطاحة بمنغستو هايلي ماريام على عام 1990، عقد مؤتمر في لندن للمعارضة الإثيوبية برعاية أمريكية بريطانية من أجل تنظيم المجموعات المعارضة تحت لافتة واحدة، ليتفق المؤتمرون مجددا على قيادة التجراي للتحالف، على الرغم من وجود قيادات تقليدية لمجموعات قبلية بين المشاركين، إضافة للقوات العسكرية والسياسية. بعد أشهر قليلة دخلت قوات التحالف بين تحالف جبهة شعوب إثيوبيا، والذي ضم وقتها 14 تنظيما، واستولى على الحكم ونصب نفسه رئيسا للبلاد في عام 1991. 28 من مايو، وهو من قومية التجراي، ثم خلفه ملس زيناوي في عام 1995 عقب إجازة دستورية لجمهورية إثيوبيا الفيدرالية. وشغل زيناوي المنصب حتى وفاته لعام 2012، مما جعل التجراي يحكمون إثيوبيا على مدى أكثر من 20 عاما تحت راية تحالف يسيطرون على مفاصله. إضافة إلى أن ملس زيناوي استطاع السيطرة على التناقضات داخل التحالف، مما جعل حتى الذين يتذمرون من سيطرة التجراي من المجموعات الأخرى يكتمون الأمر. ولم تطف الحالة الاحتجاجية على سيطرة التجراي إلا بعد وفاة زيناوي وانتخاب سلفه هايلة ماريام دسالኝ، والذي ينتمي لمجموعة تحالف شعوب جنوب إثيوبيا. أما عقب تولي هايلة ماريام دسالኝ للسلطة، بدأت مجموعات عرقية وعلى رأسها الأورومو، المجموعة العرقية التي تمثل 40% من سكان البلاد، التململ من طريقة تقاسم السلطة في الإطار المركزي. ومثلت حادثة منح الحكومة المركزية لبعض من الأراضي الأورومو جنوب العاصمة أديس أبابا للمستثمرين الشرارة التي أطلقت احتجاجا شعبيا ظلت تخمد وتصعد مرة أخرى خلال الأعوام من 2015 حتى 2017، الأمر الذي أجبر دسالኝ على الاستقالة. وبدأت التحالفات تنسج لدعم المرشحين داخل المجلس المركزي للتحالف والمنوط به باختيار رئيس الوزراء أبي أحمد. ففاجأت جبهة تحرير الأورومو الجميع بأنها استبدلت رئيسها لما مجرسة بالعقيد السابق في استخبارات الجيش أبي أحمد، والذي حصل على دعم الأمهرة رغم معارضة التجراي وتصويت ممثليهم في المجلس ضد أحمد. أما في التطورات في إقليم تجراي، باتت بمثابة مهدد رئيسي لأزمات أمنية وإنسانية في السودان، فالإقليم يحد ولايتين من الولايات السودانية كسلا والقضارف المضطربتان أصلا بسبب انتشار النزاعات القبلية فيهما، كما أن الإقليم يشرف على منطقة الفشقة الزراعية السودانية التي تسيطر ميليشيات إثيوبية على أجزاء منها، كما تنتشر على طول الشريط الحدودي بين السودان والإقليم عمليات تهريب للسلاح والبشر. يبدو أن حالة السيولة الأمنية في إقليم تجراي ستزيد من تعقيدات الوضع في السودان وتهدد الاستقرار في ولاية كسلا والقضارف، وهو ما قد يساعد المجموعات التي تمارس هذه الأنشطة غير القانونية على زيادة نشاطها. أما في الجانب الإنساني، ففي حالة تطورت الاشتباكات، يتوقع أن يفر مئات الآلاف من الإثيوبيين إلى داخل الأراضي السودانية، مما سيخلق أزمة إنسانية في ظل أوضاع اقتصادية معقدة بلغ معها معدل التضخم في البلاد ل212% وفق إحصائيات حكومية. وغير السودان، فإن إريتريا الجارة الشمالية لإثيوبيا سوف تتأثر بصورة كبيرة في ظل اتهامات إقليم تجراي لها بأنها تمثل جزءا من الترتيبات التي قام بها أبي أحمد في مواجهة إقليمهم. بهذا نكون قد وصلنا إلى ختام برنامجنا المعد بكلا اللغتين التجرينية والعربية. نشكركم لحسن الاستماع والمتابعة لهذه الساعة والربع تقريبا، حتى نلقاكم في موعد آخر مستمعينا الكرام. إلى اللقاء. ዓይንኻ ከፊትካ ኩነታት ኣስተብህሎ፣ ኣብ ዝባንካ ኮይኑ ዘድምየካ ዘሎ ተኻሓዲ ስርዓት ንሱ እዩ ምሳኻ ዘሎ ጠላም። መቓብር ስውኣት ብቡምባ ዘዕነወ ወያነ ይዕነሙ ኢሉ ዝሓሰበ ንህዝቢ ባሊዕኻ ስልጣን ንምንዋሕ ተገብረ ሽጣራዩ እንዳ ሃገር ንቓሕ። እምበርከ ወያነ እንታይ ክዓብሰሉ ስዉ ዶ ከይቀትሉ ካላሽን ኣልዒሉ ህንፃ ዶ ከይትኩስ ታንኪ ተቐይሩ ህግደፍ ባዕሎም እዮም ከምኡ ዝገበሩ። ኣታ ናይ እዚኣቶም እንታይ ክንብለሉ ዘርዚርካ ይውዳእን እዩ ተግባራቶም ኩሉ። ዝኸፍአ ድማ ግዜ እናሓለዉ ሃገር ክሸጥዋስ ይዋገዩ ኣለዉ። ሰብ ኣቤት ኣቤት። ጸላኢ ይብልካ ናይትሰከፍ፣ ትእንኮ ጸላኢኻ ህግደፍ፣ እለዮ ጸላኢኻ ተጠርነፍ፣ ትእንኮ ጸላኢኻ ህግደፍ፣ ህግደፍ እዩ፣ ህግደፍ፣ ህግደፍ እዩ፣ ህግደፍ፣ ህግደፍ እዩ፣ ህግደፍ፣ ህግደፍ እዩ። ካልእ ጸላኢ ይብልካ ናይትሰከፍ፣ ትእንኮ ጸላኢኻ ህግደፍ፣ እለዮ ጸላኢኻ ተጠርነፍ፣ ትእንኮ ጸላኢኻ ህግደፍ፣ ህግደፍ እዩ፣ ህግደፍ፣ ህግደፍ እዩ፣ ህግደፍ፣ ህግደፍ እዩ፣ ህግደፍ፣ ህግደፍ እዩ፣ ህግደፍ። ሶብ፣ ኣቤት፣ ኣቤት። ካልእ ጸላኢ ይብልካ ናይትሰከፍ፣ ትእንኮ ጸላኢኻ ህግደፍ፣ እለዮ ጸላኢኻ ተጠርነፍ፣ ትእንኮ ጸላኢኻ ህግደፍ፣ ህግደፍ እዩ፣ ህግደፍ፣